ሰላም ዝኸበርኩም ተኸታተልትና፣ ከመይ ቀኒኹም? ውፅኢት ቻምፒየን ኤርትራ ጁኒየር ደቂ ተባዕትዮ ናይ ጽርግያ ሒዘልኩም ቀሪበ ኣለኹ። ሰናይ ምክትታል። ብሃገራዊ ፌደሬሽን ብሽክለታ ኤርትራ ተወዲቡ ካብ ዕለት 22 ክሳብ 29 ሰነ ኣብ ዝተፈላለዩ ከተማታት ሃገርና ዝካየድ ውድድር ቻምፒየን ኤርትራ 2025፣ 22 ሰነ 2025 ጁኒየር ደቂ ተባዕትዮ ኣብ ከተማ ከረን ውድድሮም ኣካይዶም። ኣብቲ ሓደ ዙርያ 4.3 ኪሎ ሜትር ዝሽፍን ዝነበረ ውድድር እምበኣር 119 ተቐዳደምቲ ኣብ መስርዕ ተረኺቦም ውድድሮም ኣካይዶም 129 ኪሎ ሜትር ድማ ሸፊኖም። ኩሎም ተቐዳደምቲ ሰዓት 8 ቅድሚ ቀትሪ ብማርሽን ባንድ ናይ ዞባ ዓንሰባ ከተማ ከረን ተሰንዮም እዮም ኣብ ውድድር ቀሪቦም። ኣመሓዳሪ ዞባ ዓንሰባ ኣምባሳደር ዓብዱላ ሙሳ፣ ዳይሬክተር ጀነራል ክፍሊ ባህልን ስፖርትን ዞባ ዓንሰባ ኣቶ ስራጅ ሓጂ፣ ኣመሓዳሪ ከተማ ከረን ኣቶ ረዘና ኣርኣያ እምበኣር ንተቐዳደምቲ ተሳተፍቲ ቻምፒየን ኤርትራ ጁኒየር ደቂ ተባዕትዮ ናይ 2025 መሪቖም ድሕሪ ምብጋስ ተቐዳደምቲ ኣብ ዝተፈላለዩ ጉጅለታት ክመቓቐሉን ክእከቡን እዮም ተራእዮም። ኣብ ዝተፈላለየ ግዜ ድማ ናይ 43 ካልኢት ፍልልይ ዘለዎ ጋብ ከንጽፉ ቀዳመይቲ ጉጅለ ይረኣዩ ነይሮም። እንተኾነ ግን እቲ ውድድር ዋላ ደኣ መቐረት ይሃልዎ እምበር ዝበዝሑ ተቐዳደምቲ ብሓባር ተጠርኒፎም እዮም ሓያል ቅጽበታዊ ውድድር ኣካይዶም። ኣብ ዘካየድዎ መቐረት ዘለዎ ሓያል ዝኾነ ቅጽበታዊ ውድድር እምበኣር ተቐዳዳማይ ክለብ ኤሪተል ናሆም ኤፍሬም ብውድድሩ 3 ሰዓትን 16 ደቂቕን 18 ካልኢትን ኣብ ሰዓት 39.4 ኪሎ ሜትር ብምርጋጽ ቀዳማይ ኮይኑ ተዓዊቱ። ግዜ ብዘይምኽሳር እግሪ እግሩ ኮይኖም ዝተዓወቱ ተቐዳደምቲ ናኦድ በረኸት ናይ ጋንታ ሰምበል፣ ሚካኤል ዳንኤል ናይ ጋንታ ደንደን፣ ሮሚዮ ግብፃዊ ናይ ጋንታ ደቡብ፣ ንፍታሌም ኤፍሬም ናይ ጋንታ ኤሪተል፣ መሓሪ ኣኽሊሉ ናይ ጋንታ ትጽቢት፣ ሱራፊኤል ሙልጌታ ናይ ጋንታ ገዛ ባንዳ፣ ናታን ተስፋ ኣለም ካብ ጋንታ ደንደን፣ ዮሃንስ ኣኽሊሉ ብውልቂ፣ ዮሴፍ ምስግና ብውልቂ ድማ ክሳብ 10ይ ተዓዊቶም። ኣብ ዝተኻየደ ሃገራዊ ውድድር ቻምፒዮን 2025 ናሆም ኤፍሬም ናይ ጋንታ ኤሪቴል ቀዳማይ ኮይኑ ብምዕዋት እምበኣር ደሚቑ ማልያ ዓመት ሙሉእ ኣብ ዝባኑ ዝመልሰን 6000 ናቕፋን ወርቂ ማዳልያን ተሸሊሙ። ናኦድ በረኸት ናይ ጋንታ ሰምበል ብሩር ማዳልያን 4000 ናቕፋን፣ ሚካኤል ዳንኤል ናይ ጋንታ ደንደን ነሃስ ማዳልያን 3000 ናቕፋን ወሲዶም። ብሓፈሻ ኣብዚ ሃገራዊ ውድድር ዝተሳተፈ ጋንታታት ምስ እንዕዘብ ካብ ዞባ ማእከል ጋንታታት ኣስፔኮ፣ ኤሪቴል፣ ሰምበል፣ ደንደን፣ ጽንዓት፣ ኣሰር ትጽቢት፣ ኣስመራ፣ ናትና፣ ንስሪ፣ ገዛ ባንዳ፣ መደበር፣ ጋንታ ደቡብ፣ ካብ ዞባ ዓንሰባ ጋንታ ሬሲ፣ ጋንታ ሻልኩ፣ ጋንታ መጓዓዝያ፣ ከምኡውን ሓሙሽተ ናይ ውልቂ ተቐዳደምቲ ዝርከብዎም ኣሳቲፎም። ጋንታ ጋሽ ባርካ ብክልተ ጋንታ ቀዳመይትን ካልአይትን ተሳቲፎም። ጋንታ ሰሜናዊ ቀይሕ ባሕሪ ኣብዚ ውድድር ክወዳደሩ እኳ እንተተመዝገቡ፣ ኣብ ውድድር ግን ክሳተፉ ኣይተራእዩን። ብሓፈሻ ተሳትፎ ዞባታት እንተ ደኣ ርኢና ድማ፣ ጋንታ ዞባ ጋሽ ባርካ ኣብዚ ውድድር ትሽዓተ ተቐዳደምቲ ብምስላፍ፣ ሓደ ካብኦም መበል 12 ብምዃን ሳይሞን ተኽላይ ኣብ መበል 12 ብምእታው ምስ ቀዳሞት 12 ተሰሪዑ ውድድሩ ክዛዝም ብምኽኣሉ ነቲ ዞባ ዓቢ ተስፋ ኮይንዎ ኣሎ። ሳይሞን ተኽላይ ኣብ ዝሓለፈ ኤሪ ጁኒየር ኣብ ፈንቅል እውን ኣብ ዝተኻየደ ኣብ ናይ ወርሒ 1 ካልኣይ ደረጃን ከምኡውን ኣብ ናይ በረኻ ውድድር ዝተኻየደ መበል 11 ደረጃ ብምዕዋት ነታ ዞባ ሽም ካብ ምጽዋዕ ዓዲ ይወዓለን። ጋንታታት ካልኦት እንተ ደኣ ርኢና እውን ዞባታት ዓንሰባ ከምኡውን ጋንታታት ደቡብ ሮሜ ግብፃዊ ራብዓይ ደረጃ ብምምዝጋብ ንዞባ ደቡብ ኣጸዊዕዋ እዩ። ከምኡውን ዞባ ዓንሰባ ብዘሳተፈቶም ምስ 50 ተቐዳደምቲ ኣብ ውፅኢት ነቲ ውድድር ብምውድኦም እውን ተሳተፍቲ ጋንታታት ዞባታት ማለት ኣብቲ ውድድር ካብ ተሳተፍቲ ጥራይ ጽቡቅ ገይሮም ምስቲ ናይ ዞባ ማእከል ብዝሒ ዘለዎም ተቐዳደምቲ ክውድእዎ ከም ዝኸኣሉ እውን ሓደ ካብቲ ለውጢ ምዃኑ ተራእዩ ኣሎ። ብሓፈሻ ከተማ ከረን ነዚ ውድድር ዕዉት ኮይኑ ንምዝዛም ኩሎም ኣበርክቶን ዝገበሩ ኣካላት ሃገራዊ ፌደሬሽን ብሽክለታ ኤርትራ ናይ ምስጋና ወረቐት ድሕሪ ምዕዳል እቲ ዞባ ንብሽክለታ ዓቢ ዝኾነ ውድድር የእንግድ ምዃኑን ኣፍቀርቲ ብሽክለታ ናይ ከረን ድማ ኩሉ ህዝቢ ከረን ኣብ ጎደና ወፂኡ ንተቐዳደምቲ ደገፍ ብምሃቡን ፌደሬሽን ብሽክለታ ዞባ ማእከል ምስጋና ድሕሪ ምቕራብ እቲ ዞባ ዘይተመዝመዘ ዕቑር ባህልን ክእለትን ናይ ስፖርት ከም ዘለዎ ዘርኣየሉ መዓልቲ ነይሩ። ኩሎም ተቐዳደምቲ ኣብ መወዳእታ ሽልማት ክዕደሉ እንከለዉ፣ ብሄረ ብሌን ተወኪሎም ናይ ስነ ጥበብ ምርኢት ብዘርኣይዎ ድማ ሓደ ካብቲ ዘደንቕን ዘዕግብን ከም ዝነበረ ድማ ብተወሳኺ ንሕብር ንፈቱ። ዝኸበርኩም ተኸታተልትና፣ ናይ ጁኒየር ተቐዳደምቲ ደቂ ኣንስትዮ ጽርግያ ውድድር ረቡዕ 25 ሰነ ኣብ 2025 ኣብ ከተማ ደቀምሓረ ዞባ ደቡብ ክካየድ ምዃኑ ንምክትታል ክጥዕመኩም፣ ሓደ ዙርያ 4.16 ኪሎ ሜትር ዝሽፍን ኮይኑ፣ ተቐዳደምቲ ጁኒየር ደቂ ኣንስትዮ 54.08 ኪሎ ሜትር ክሽፍና እየን። ንግሆ ሰዓት 8 ቅድሚ ቀትሪ ውድድር ድሕሪ ምጅማር ድማ ውጽኢት ናባኹም ከነብሎ ኢና። ናይ ዓበይቲ ደቂ ኣንስትዮ ጽርግያ ውድድር ድማ ናይ ንኣሽቱ ጁኒየር ምስ ወደኣ ውድድር 25 ሰነ 2025 ኣብ ከተማ ደቀምሓረ ከካይዳ ምዃነን ኣብ ተመሳሳሊ ግዜን ዕለትን 83.2 ኪሎ ሜትር ድማ ክሽፍና እየን። ተቐዳደምቲ ደቂ ኣንስትዮ ናይ ጁኒየርን ናይ ዓበይትን ትሕቲ 23ን ኣብ ሓደ ዕለትን ኣብ ሓደ ቦታን ከም ዘካይዳ ድማ ኣቐዲምና ክንሕብር ንፈቱ። ናይ ውልቂ ናይ ግዜ ውድድር ናይ ኩሎም ካታጎሪ ኣብ ቤት ገርግሽ ማይ ደምነት ኣስመራ ዕለት 27 ሰነ 2025 ናይ ጁኒየር ደቂ ኣንስትዮ 15 ኪሎ ሜትር ሓደ ዙርያ ከካይደን ዝጅምራሉ ሰዓት 8 ቅድሚ ቀትሪ። ናይ ዓበይቲ ደቂ ኣንስትዮ 18 ኪሎ ሜትር ሓደ ዙርያ 8:30 ቅድሚ ቀትሪ። ናይ ጁኒየር ደቂ ተባዕትዮ 18 ኪሎ ሜትር ሓደ ዙርያ ሰዓት 9 ቅድሚ ቀትሪ። ፓራሳይክሊን ናይ ስንኩላን ውድድር ኣብ ሰለስተ ካታጎሪ ተፈልዩ ዘሎ 5 ኪሎ ሜትር፣ 10 ኪሎ ሜትር፣ 15 ኪሎ ሜትር በብምድቦም ሓሓደ ዙርያ ክካየዱ እዮም። ዘካየድሉ ሰዓት 9:30 ቅድሚ ቀትሪ። ናይ ዓበይትን ትሕቲ 23 ዓመትን ደቂ ተባዕትዮ ናይ ዓበይቲ ክልተ ዙርያ 36 ኪሎ ሜትር ሰዓት 10 ቅድሚ ቀትሪ ከካይዱ እዮም። ናይ ጽርግያ ውድድር ናይ መወዳእታ ውድድር ናይ ዓበይትን ትሕቲ 23 ዓመትን በይኖም እዮም ዘካይዱ። ዕለት 29 ሰነ 2025 10.31 ሓደ ዙርያ ስፍሓት ዘለዎ ኣብ ከተማ ኣስመራ ብዝሒ 18 ዙርያ ጠቕላላ ርሕቀት 185.58 ኪሎ ሜትር ከካይዱ እዮም። ውድድር ዝጅምርሉ ሰዓት 8 ቅድሚ ቀትሪ ኣብ ሜዳ ባሕቲ መስከረም። ኩልኹም ኣፍቀር ስፖርቲ በዚ ዝወሃብ ዘሎ ሓበሬታን ምክትታል ክጥዕመኩም ኣብዚ ዝወሃብ ዘሎ ቦታን ግዜን መጺኹም ንተቐዳደምቲ በብዝጥዕመኩም ክትከታተልዎምን ደገፍ ክትብዎምን ፌደሬሽን ብሽግለታ ሃገራዊ ፌደሬሽን ብሽግለታ ኤርትራ ጻውዒት የቕርብ። ብተኸታታሊ ኣብ ናይ ከተማ ውድድር መዛዘሚ ብኩሉ ማዕከናት ዜና ናይ ሃገርና ክመሓላለፍ ስለ ዝኽእል በብጥዕመኩም ድማ ወሲኩም ክትከታተሉ ትኽእሉ ኢኹም። ካብዚ ምቕጻል ተኸታተልትና ንዕዉት ቻምፒዮን ኤርትራ ጁኒየር 2025 ናሆም ኤፍሬም ፈዚ ቀሪብናልኩም ኣለና። ነቲ ውድድር ከመይ ከም ዝነበረ ድማ መብርሂ ክበና እዩ። ፈለማ ናሆም እንቋዕ ሓጎሰካ፣ ተዓዋቲ ቻምፒዮን 2025 ኮይንካ ኣለኻ። ሓጎስ ኩላትና ሰናይ ክሓው። እስከ እንታይ ይስምዓካ ኣሎ ውሽጥኻ ቻምፒዮን ኮይንካ ኣለኻ? እዎ ግድን እዩ ሓጎስ ማራ ማለት ተጸቢያ ደልያ ነይረ ከዓ ተዓወት ማራ ካብ ውሽጢ ተሓጒሰ ኣለኹ ማለት እዩ በዚ መዋዕዋቲ። ኣብ ዝሓለፈ ዓመት ምለስ ተደኣ ኢልና ነዛ ዓወት እዚኣ ርኢኻ ኢኻ ስኢንካያ። እስከ ንተዓዘብትና ንድሕሪት ምለሶም፣ ከመይ እያ ነይራ እታ ኣጋጣሚ? እዎ ኣብ ዝሓለፈ እኮ ክልተ ሓደ ናይ ጋንታታትና ሓደ ናይ ውልቂ ሃዲሞም ተዓዊቶምላ ነይሮም። ብልክዕ ዋላ ሽዑ ኣብ ጽቡቕ ብቕዓት ነይረ ክስዕራስ ዝኽእል ነይረ። በቲ ዘጋጠመ እቲ ህሞት ግን ናይ ኣምላኽ ፍቓድ ኮይኑ ኣይተዓወትናን። ኣነ ኣብታ ኮሮኖ ጥራይ ተዓዊተ ነይረ። ሕጂ ኸዓ እታ ናይ ጽርግያ ተዓዊተላ ኣለኹ ማለት እዩ። ንዓይ እዚ እኹል እዩ ማለት እዩ። ዝሓለፈ ዓመት ዕዉት ናይ ግዜ ውድድር ኢኻ ነይርካ። ኣብታ ናይ ጽርግያ እውን ሓሙሻይ ኢኻ ኮይንካ ተዓዊትካ። በዚ ዘምጸኻዮ ውጽኢት ተሓጊዝካ እውን ኣብ ቻምፒዮን ኣፍሪቃ ኣብ ኬንያ ድሕሪ ኬቨን ወዲ ጋንታኻ ተዓዋቲ ብሩር መዳልያ ኮይንካ ኢኻ ናብ ሃገርካ ተመሊስካ። ሕጂ ኸኣ እታ ትምነያ ዝነበርካ ቻምፒዮን ኤርትራ ናይ ጁኒየር ተቐዳደምቲ 2025 ኮይንካ ኣለኻ። እንታይ ሓላፍነት ከሸክመካ እዩ? ልክዕ እዩ ማለት እቲ ሪዛልት ክመጽእ ዳኽረ ከሎ ሞራል ትገብር ምስኡ በቃ እቲ ሕልምታትካ እንዳዓበየ ይኸይድ። ኣነ ብዝለዓለ ደረጃ ክበጽሕ እየ እደሊ ማለት እዩ። እስከ ናሆማ ኣብዛ መወዳደሪ ሜዳ ክመልሰካ፣ ናይ ሎም መዓልቲ ዝነበረ መወዳደሪ ሜዳ ከመይ ይመስል ነይሩ? ከመይ ረኺብኩሞ? እስከ ዝርዝር ኣብለና። እዋ እታ ሜዳ እኮ ፈታኒት እንዳ ነይራ፣ ቁሩብ ኣንጎሎታት ነይርዋ ገለመለ ስዊታት ገለ ቁሩብ ፍትነካ እዩ። ጽብቕቲ ሜዳ እያ። በቃ ክንብድሃ ክኢልና ማለት እዩ። እዚ ቴክኒክን ታክቲክን ዝሓትት እሞ ብዝሒ ዝነበረኩም 119 ተቐዳደምቲ ኢኹም ኣብዚ ተሳቲፍኩም። እሞ ኸዓ ደይትፈልጥዎ ሜዳ እዩ። ማዕረ ክንደይ ግን ነዚ በዲኹሞ ኸዓ ናይ ብሓቂ ብቑዓት ምዃንኩም ከዓ ኩሉ ሰብ ዝምስክሮ እዩ። ልዕሊ 50 ተቐዳደምቲ ብውሕዱ እውን ኣብ ጉጅለ ወዲእኹሞ ኢኹም ቅፅበታዊ ውድድር ጌርኩም። ነዚኦም ረቲዕኻ ምዕዋትካ እንታይ ይስምዐካ ኣሎ? ኣነ እንድዒ በቃ ምሻሎ ኩሉ ናይ ኣምላኽ እንዲ እቲ ዝነበርክዎ ገለ ኩሉ ነገርሲ ማለት እንድዒ በቃ ኣይኣመንኩን ሽዑ በቃ ናይ ብሓቂ ደይ ገለ ምሻሎ ዝኾነ ነገር ግን በቃ ክስዕረ ክኢለ ማለት እዩ። እስከ ንመን ፈሪሕኻ ኣቲኻ? ካብ መን ቀንዲ ብድሆ ከይገጥመካ? እንታይ ዓይነት ምድላው ኢኻ ጌርካ ሓፈሻዊ ነዛ ቻምፒዮን ኤርትራ ኸ? እወ፣ ቀንዲ እኮ ቴንሽን ገይረሉ ዝኣተኹ ኣይነበረን። ማለት ኣነ ክዕወት ኢለ ኣትየ ነይረ። ኣነ ከም ድዕወት ኢለ ኣትየ ነይረ። እቲ ምድላው ከዓ ልክዕ ተዳሊና እንዲና። ኩሉ ነገርና በቲ ኩሉ ዝግበረልና በቲ ጋንታ ሓገዝ እዩ። ኩሉ ነገራት ብፍላይ ንዓይ መዓት ድሕጉዝኒ ዝድግፉኒ ሰባት ኣለዉ። በቲ ናቶም ናይ ኩሎም ደገፋት እየ እዚ ኩሉ ኣምፅኤ ዘለኹ። ሕጂ ሳሉ እዩ ይብላና። ጽቡቕ ናሆም፣ እስኻ ሓደ ካብቶም ናይ ቅጽበታዊ ውድድር ክኢላ ኢኻ። ኣብ ዝሓለፈ ኣብ ሲነማ ሰመረ ኣብ ዘካየድካዮ ምስ ተቐዳዳማይ ኬቨን ተኽለማርያም ናይ ጋንታ ኣስፔኮ ኣብ ዝለዓለ ደረጃ ክትበጽሕ ምዃንካ ገሊጽካልና ኢኻ እሞ ነዚ ሰንሰለት እዚ ተኸቲልካ ድማ ከመይ የተግብሮ ኣለኹ ትብል ኣለኻ ዶ? እወ፣ ኣነ እኮ ኣብቲ ዝለዓለ ደረጃ ክበጽሕ ኣብቲ ፕሮፌሽን ማለት እዩ። ኩሉ ነገር፣ ኣብ ብጫ ማልያ ኣነ ከም ዝብሎ ማለት እዩ፣ ኣብ ናይ ብጫ ማልያ ማለት እዩ፣ ኣብ ናይ ግዜ ክኸውን እየ ዝደሊ ማለት እዩ። ዋላ እቲ ድሌት ጥራይ ዘይኮነስ ዋላ እቲ ተበግሶ ከማን ኣሎ። ሕጂ በቃ ኣነስ ኣብቲ ላዕሊ ግራንድ ቱርሲ በቃ ናይ ብጫ ማልያ ተወዳዳራይ ኮይነ ከም ሪደር ኮይነ ክኣቱ ገለ እሱ ናተይ ሕልሚ ማለት እዩ። እወ፣ ልክዕ እየ። ኣነስ ከምኡ እየ ዝብል፣ የተግብሮ ኣለኹ እየ ዝብል። ካብ ዝለዓለ እውን ክገብር ካሊእ እቲ በዓል ሙሉእ ተስፋ እዩ ማለት እዩ። እስከ ንክንደይ ዝኸውን ኢኻ ተዳሊኻ ነዛ ቻምፒዮን እዚኣ? እንታይ ዓይነት ልምምድ ክንደይ ዝኸውን ግዜ ወሲድልካ? እወ፣ ግዜ ወሲዱለይ ቁሩብ፣ ሓደ ክልተ ወርሒ ገለ ጥዑይ ልምምድ ገይረ ማለት እዩ። ኣብቲ መጀመርታ ትርእዩኒ እንተኾኑ ነይርኩም ኢኹም፣ ቁሩብ ናይ ኣብቲ ኮርሶ ቁሩብ ይዝሕል ነይረ። ሕጂ ግን ናብ ጽቡቕ ብቕዓት መጺአ ኣለኹ። ካብዚ ንላዕሊ ኸዓ ክውስኽ በዓል ሙሉእ ተስፋ እዩ ማለት እዩ። ብሓፈሻ ጋንታ ኤሪተል ኣብ ዓበይትን ኣብ ማእኸሎትን፣ ማለት ኣብ ጁኒየር፣ ብፍላይ ኣብ ዓበይቲ ካብቲ ዓወት ቁሩብ ርሒቓ ብምጽናሕ፣ ኣብ ተኸታተልቲ ሲነማ ሰመረ ቀጻሊ ኮመንት ወይ ርእይቶ ይጸሓፍ እዩ። ኤሪተል ዝረኣየ ዓይኑ ይብራህ ዝብል ወይ ድማ፣ ብቕዓታ ከም ዝጎደለ። ኣብዚ እዋን እዚ ግን ኣብ ናይ ዝሓለፈ ዋንጫ ሰማእታት ናይ መድረኽ ተዓዋቲ፣ ብናሆም መኮነን ሲምባ ረኺብኩም፣ ብውህሉል ናይ ግዜ ኸኣ ብኤስሮም ተስፋይ ረኺብኩም ኢኹም። ኣብ ጁኒየር እውን ሕጂ ጽቡቕ ትቕጽሉ ኣለኹም። ብሓፈሻ ጋንታ ኤሪተል ኣብ ሰዓት እዚ ኣበየናይ ደረጃ ትርከብ ኣላ? እወ፣ ልክዕ እዩ። ማለት ቁሩብ ጋንታ ኤሪተል ኣብ ዝሓለፈ ዓመታት ብቕዓታ ጎዲሉ ነይሩ። ዋላ ንሕና ካልኣይ ዲቪዥን ቁሩብ ናይ ንኣሽቱ ነገር ደሓን ነይርና ክንኸውን ንኽእል ኢና። ኣብቲ ዓበይቲ ቁሩብ ግን ፍርስ ኢላ ነይራ እታ ጋንታ ማለት እዩ። እሱ ኸኣ ዋላ ንዓና ልክዕ ጸልወና እዩ፣ ግን ደሓን እዩ፣ ግን ንኹሉ በዲህናዮ። ሕጂ ግን ኣብ ጽቡቕ ብቕዓት ኣላ። ኣብ ጽቡቕ ቁመና ኣለዉ ኩሎም ማለት እዩ። ኩሎም ከምታ ዝረኣኻያ ኩላ ጽቡቕ ኣለዉ ማለት እዩ። ናሆማ፣ እሞ ተዓዋቲ ቻምፒዮን ጁኒየር 2025 ናይ ኤርትራ ኮይንካ ኣለኻ። ዓመት ሙሉእ ኣብ ዝባንካ ትመልሳ ማልያ እውን ብባንዴራ ኤርትራ ዝወቀበት ኣብ ዝባንካ መሊስካያ ኣለኻ። ንመን ኢኻ ከተወፍዮ ዓወትካ? ንቐጻሊ ኸ ከመይ እዩ ዘሎ ትጽቢታትካ? እወ፣ ልክዕ እዩ። ማለት ኣነ እኮ ከምዚኣ ክብል ኣይክእልን እየ። ኩሉ ነገር በቲ ዝግበረለይ ደገፋት፣ ሓገዛት ኩሉ ኣነ ደወፍያ በቃ ንገዛና እዩ። ኣብቲ ኩሉ ዝገብሩለይ ምሳይ ኮይኖም በቃ ካብ ጎነይ ከይተፈለዩ ገለ ኣነስ በቃ ንዖም እየ ከወፍያ ዝብል ማለት እዩ። ጽቡቕ ናሆማ፣ በዚ መዝጊብካያ ዘለኻ ዓወት ንሕና እውን ናይ መወዳእታ ምስጋና ዕድል ሂብና ክንፍለየካ። እዋ፣ ምስጋና እኮ ክበዝሕ እየ ማለት ንዓይ ዝገበረለይ ሰብሲ ዳርጋ ካብቶም ዝገበሩለይ፣ ካብቶም ዝፈልጦምሲ በቃ ኩሉ ሰብ እዩ ደገበረለይ ሰብሲ የለን ማለት እዩ። በቃ ኩሉ ሰብሲ ኣነ ዝፈልጦ ዘበልኩስ ንዓይ ቀራቢ ዘበለሲ ኩሉስ ዓቕሙ ገይሩለይ ማለት እዩ። ንኹሉ ማለት ካብ በብሓደ ንኹሎም ንጠቕሶምሲ በቃ ንኹሎም ዝገበሩለይ በቃ ኣብዚኣ ሰዓት ከምዚ ኢለ ብቑዕ ንክኸውን ዝሓገዙኒ እቶም ኣብ ክፍሊ ታዕሊም ዘለዉ ዋላ ይትበል ዋላ ኣብዚ ዘለዉ ንኹሎም በዚ ኣጋጣሚ እዚ የመስግኖም ማለት እዩ። ቀንዲ ኸዓ ንገዛና ማለት እዩ። ገዛና ላዕልን ታሕትን ኩሉ ምሳይ ኣብ ኩሉ ነገር ርኢኻዮም ትኸውን ኢኻ። ትማሊ ክንደይ ኪሎ ሜተራት ንዓይ ክርኢ ኢሎም መፂኦም፣ ተጓዒዞም መፂኦም። ስለቲ ኩሉ ነገር የቐንየለይ ይብሎም ገዛና ማለት እዩ። ቴንክ ዩ። ንዓኻ ከዓ ሳንዳይኮ ሓወይ ቴንክ ዩ። የቐንየልና ብሽም ኩሎም ተኸታተልቲ ሲነማ ሰመረ ኣብ ውሽጥን ኣብ ወፃእን ዝርከቡ። ናሆም ኤፍሬም ፈዜ ናይ ጋንታ ኤሪቴል ከምዚ ኢልካ ተዓዋቲ ቻምፒየን ኤርትራ ኮይንካ ብሓጎስ ናብዞም ተኸታተልትኻ ምቕራብካ ኣዚና ኢና ነመስግን። ኣብ ዝመፅእ ካብዚ ንላዕሊ ብዓወት ክንራኸብ ኢና። ንሕና እውን ስለቲ ኩሉ ኣምፂኻዮ ዘለኻ ብቕዓትን ኣምፂኻዮ ዘለኻ ካብ ግዜ ናብ ግዜ ለውጥን ኣዚና ኢና ነመስግነካ ፈዜ። ንሕና ናይ ብሓቂ ሙሉእ መግለፂ የብልናን ናይ ሎም መዓልቲ ኣመዝጊብካዮ ዘለኻ ዓወት። ምኽንያቱ እቲ ትምነዮ ነበርካን እቲ ትግደሶ ነበርካን እዩ። ብዙሕ ፅዒርካ ኢኻ ነዚኣ ንክትረክብ። ንከታተለካ ኢና ብዙሕ። እንድሕር ደኣ እንተ ደኣ ተሳዒርካ ናይ ብሓቂ ስዕረት ኣይትቕበሎን ኢኻ፣ ትሓርቕ ኢኻ። ሎሚ ግን ተደቢስካ ክትከውን ተስፋ ንገብር። ናይ ብሓቂ ሓደ ካብቶም ስዕረት ዘይቅበሉ ሰብ ኢኻ። እዚኣ እውን በዚ ኣጋጣሚ እዚ ንሰማዕትና ከተብርሀሎም፣ ናይ ብሓቂ ክትስዕር እምበር ክትሰዓር ኣይትደልን ኢኻ። ካብ ምንታይ እቲ ድልየት? እወ፣ ግድን እዩ ማለት፣ ኩሉ ፃዕርኻ እንዳፍሰስካ፣ እቲ ኩሉ ግቡእ እንዳተገበረልካስ፣ ዋይ እሞ ደይትስዕር ድሕር ከምኡ ኮይኑስ፣ ድሕር ቀፃሊ ትሰዓር ተኾንካስ፣ ትርጉም የብሉን ንኩሉ ነገር። ሕጂ እንድሕር ክሳብ ትፅዕር እንድሕር ኣለኻስ፣ እቲ ፃዕርኻ እውን ባዕሉ ሓሲቡ የዕውተካ እዩ። ሕጂ ከምኡ ስለ ዝኾነ እየ ኣነ በቃ ኩሉ ግዜስ ክትስዕር ኢልካ ክትኣቱ ኣለካ እምበር፣ ክትስዕር ኢልካ ተኣቲኻ ካልኣይ ተወፂኻ ደሓን እዩ። ክሰዓር ኢልካ ተኣቲኻ እውን ደይ ክትውድእ እውን ኣብቲ ኮርሶ ትኽእል ኢኻ። ሕጂ ከምኡ ስለ ዝኾነ ኣነስ ክዕወት ኢልካ ክትኣቱ እዩ ኣብ ዝኾነ እቲ ናተይ ሓሳብ ማለት እዩ። ሓቅኻ በቃ በሪህሎም ክኸውን ተዓዘብትና እውን ሰብ ሙሉእ ተስፋ ኢና። ምኽንያቱ ኩሉ ግዜ እዛ ሕቶ ዘቕረብክዋ ኩሉ ግዜ እንድሕር ደኣ ተሳዒርካ ናይ ብሓቂ ሓሪቕካን ፀርፂርካን ኢኻ ትኸይድ እምበር ዘሎ ክትስዕር ክትሰዓር ኢልካ ኣይትቕበሎን ኢኻ። እዚ ኸኣ ናይ ክገብር እየ ወይ ክስዕር እየ ኢልካ ወዲእኻዮ ስለ ትኣቱ ኢኻ። የቐንየልና ስለቲ ኩሉ ዝሃብካና መግለፂ። ኣብ ካልእ ግዜ ብከምዚ ዓይነት ዓወት ክንራኸብ ኢና።